ሰላም ክቡራት ተኸታተልቲ ቪድዮ ከመይ ኣለኹም? ንሎሚ ኣብዚ ቪድዮ ብዛዕባ ዝተሰብረ ዓጽሚ ንምጽጋን ዝሕግዙ መኣዛታት ምግቢ ክንርኢና። ብዛዕባ ዓጽምትና ክንሓስብ ከለና ተረርቲ ብቐሊሉ ዘይስበሩ ስርዓተ ኣካላትና ጥራይ ጌርና ኢና ንወስዶም። ኣዕጽምትና ህይወት ዘለዎም ኣካላት ሰብነትና ስለዝኾኑ ዋህያታት ኣዕጽምቲ ልክዕ ከም ዝኾነ ኣካላትና እቶም ዋህያታት ብመንገዶም ዝሓልፍ ፈሳሲ ዘድልዮም ምግቢ ይወስዱ። ዝደለይዎ መኣዛ ድማ ይኽዝኑ። ኣዕጽምትና ብተደጋጋሚ ይሕደሱን ድልዳሊኦም ይዕብዩን። እዚ ኣመጋግባና ጥዕና ዝህብ ምዝኸውን እዩ። ምውስዋስ ኣካላት እውን ክውስኾ ይግባእ። ካብ 30 ዓመት ንድሓር ኣዕጽምትና መጠን ጻዕቑ ወይ ከዓ ደንሲቲ እናጎደለ ስለ ዝኸይድ ድልዳሊ ኣዕጽምትና ንዕኡ ዝሃነጽ ኣብ ውሽጡ ብዘሎ መጠን ካልሽየም እዩ ዝግለጽ። ይኹን እምበር ጭዋዳታትና መትንታትናን ብግቡእ ንኽዓዩ ናይ ግድን ካልሽየምን ፎስፎረስን የድልዮም። እዚ ጠለብ እዚ ብመገዲ ምግቢ ክነማልኦ እንተዘይክኢልና ካብ ኣዕጽምትና ተመጽኡ ይውሰድ። ብኡ መጠን ድልዳሊ ኣዕጽምትና ይጎድል። መዓልታዊ ኣብ ኣዕጽምትና ካልሽየም ይኽዘንን ይሃልኽን እዩ። መዓልታዊ እኹል ካልሽየም ክንረክብ ምስ ዘይንኽእል ካብቲ ኣብ ኣዕጽምትና ዝኽዘን ካልሽየም እቲ ዝሃልኽ ክዓቢ ይጅምር። ኣዕጽምትና ካልሽየም ክኽዝን ክሳብ 30 ዓመት ዕድመ ንረግዝ ጥራሕ ስለዝኾነ ንኸይምህምን ጥዕና ዘለዎ ኣነባብራ ክንክተል ይግባእ። ኣገደስቲ መኣዛታት ኣብ እዋን መጉዳእቲ ዓጽሚ ኣዕጽምቲ ህይወት ዘለዎም ቲሹ ወይ ከዓ ኣካል ስለዝኾኑ ኣብ እዋን መጉዳእቲ ብገዛእ ርእሱ ናይ ምዕባይን ናይ ምጽጋን ዓቕሚ ኣለዎ። ነዚ ንኸውን ግና ስርዓተ ምምጋብና ጥዑይ ዝኸውን እዩ። ኣዕጽምትና ኣብ ግዜ መስበርቲ ክጽገን ዘገድስዎ መኣዛታት ምግቢ ኣለዎ። ሓደ ካልሽየም እዩ። ካልሽየም እቲ ቀንዲ ማዕድን ኣብ ኣዕጽምትና ዝርከብ እዩ። ኣብ መስርሕ ህይወት ንዝኣረጉን ዝሞቱን ዋህያታት ዓጽሚ እናሻዕ ብሓደስ ዋህያታት እዮም ዝትክኡ። ስለዚ ንቕርጽን ድልዳልን ኣዕጽምትና ዝሕግዙ ኣብ ግዜ መስበርቲ መንቃዕቲ ድማ ቀልጢፉ ንኽሓዊ መዓልታዊ ልዑል ትሕዝቶ ዘለዎም ካልሽየም ምግብታት ክነዘውትር ይግባእ። ቫይታሚን ዲን ቫይታሚን ከይን ኣብ ኣዕጽምትና መስበርቲ እንተጋጢሙ ድሕሪ እነካይዶ ሕክምናዊ ሓገዝ ቀልጢፉ ንኽሓውየልና ምስ እንደሊ ቫይታሚን ዲን ከምኡውን ቫይታሚን ከይ ክንወስድ ይምከር። ኣዕጽምቲ ካልሽየም መጽኡ ንኽወስድ እንተኾይኑ ናይ ግድን ቫይታሚን ዲ የድልዮ። ኣብ ክሊ ዕድመ 18 ክሳብ 50 ዓመት ኣብ ዘለዉ ሰባት መዓልታዊ እንተወሓደ 5 ማይክሮግራም ቫይታሚን ዲ ክወስዱ ከም ዘለዎም ክኢላታት ይመኽሩ። ቫይታሚን ዲ ካብ ዝተፈላለየ ምግብታት ክንረኽቦ ንኽእል ኢና። መጽናዕትታት ከም ዝሕብርዎ ትሑት መጠን ቫይታሚን ዲ ዘለዎም ህጻናት ኣባጽሕን ትሑት ጻዕቂ ኣዕጽምቲ ወይ ከዓ ቦን ዴንሲቲ ኣብ ዝቕጽል ዕድሚኦም ኣዕጽምቶም ብቐሊሉ ተሰባሪ ስለዝኸውን ብምምህማን ዓጽሚ ክጻቐዩ ዘለዎም ተኽእሎ ብ50 ሚእታዊት ዝለዓለ እዩ። ኣብዚ ግዜ እዚ ዋሕዲ ቫይታሚን ዲ ንልዕሊ 1 ቢልዮን ህዝቢ ዓለም ጸልዩ ዘሎ ከም ዝኾነ መጽናዕትታት የመልክቱ። ዝተወሰነ ደቓይቕ ጸሓይ ብርሃን ምጽላው ንቆርበትና ብቐሊሉ ቫይታሚን ዲ ንኽሰርሕ ይሕግዝ። ስብሒ ዘለዎም ዓይነታት ከም ዓሳ፣ ጸላም ከብድን ፋርማጆን ልዑል ትሕዝቶ ቫይታሚን ዲ ዘለዎም እዮም። ቫይታሚን ከይ ድማ ንኣዕጽምትና ትሪር ንኽኸውን ዘኽእል ፕሮቲን ኣብ ምእካብን ንምሕያልን ዓቢ ግደ ዘለዎ እዩ። ቫይታሚን ከይ ካብ ኣሕምልትን ካውሎ ፊዮርን ክንረኽቦ ይከኣል። ኣሕምልቲ ምምጋብ ድማ ዝበለጸ እዩ። ኣሕምልቲ ኣብ ድልዳሊ ኣዕጽምትና ኣገደስቲ እዮም። ኣገደስቲ ምንጪ ቫይታሚን ሲ ብምዃኖም ድማ ኣዕጽምቲ ዝቕሙ ዋህያታት ብዝለዓለ ቁጽሪ ንኽፈርዩ የነቓቕሕ። መጽናዕትታት ከም ዘመልክቶ ቫይታሚን ሲ ካብ ናይ ምክልኻል ብቕዓት ስለ ዘለዎ ዋህያታት ኣዕጽምቲ ከይጉድኡ ይከላኸል። ኣሕምልቲ ኣብ ኣዕጽምቲ ዝህሉ ጻዕቂ ማዕድን ይዕብዩ። ድልዳሊ ዓጽሚ ብጻዕቂ ዓጽሚ ወይ ከዓ ቦን ዴንሲቲ እዩ ዝልካዕ። ጻዕቂ ዓጽሚ ድማ ኣብ ኣዕጽምቲ ዘሎ መጠን ካልሽየም ካልእ ዓይነት ማዕድንን ዘናጻጽር መለክዒ እዩ። ጻዕቂ ዓጽሚ ዘለዎ ሰብ ብቐሊሉ ኣዕጽምቱ ኣይስበርን። ምስ ዝስበር እውን ቀልጢፉ ናይ ምሕዋይ ተኽእሎ ኣለዎ። እኹል ፕሮቲን ንምርካብ 50 ሚእታዊት ክፋል ኣዕጽምትና ብፕሮቲን ዝተሃንጸ እዩ። ስለ ዝኾነ ብፍላይ ኣብ ግዜ ህጻንነት ጉብዝናን እኹል ፕሮቲን ክንረክብ ንድልዳሊ ዓጽሚ ኣዝዩ ኣገዳሲ እዩ። ተመራመርቲ ከም ዘመልክቶ ፕሮቲን ብትሑት ዓቐን ምስ እንወስድ ካልሽየም ኣብ ኣካላትና ተመጽኡ ክተርፍ ዘለዎ ተኽእሎ እናተሓተ ስለ ዝኸይድ እዚ ድልዳሊ ዓጽሚ ክቐውም ንዘሎ ተኽእሎታት ዝጸልዎ እዩ። ኣብ ግዜ መስበርቲ ወይ መንቃዕቲ ክንወስዶም ዘይብልና ምግብታት ዓይነት እዮም። ሓደ ብብዝሒ ጨው ምምጋብ። ጨው ምግቢ ንምምቃር ዝሕግዝ ኣገዳሲ ቀመም እኳ እንተኾነ ካልሽየም ኣብ ኣካላትና ከይተጠቕመሉ ብመልክዕ ሽንቲ ክወፅእ ናይ ምግባር ዓቕሚ ስለ ዘለዎ ኣብ እዋን መስበርቲ ዓጽሚ ዝተዓሸጉ ምግብታት፣ ስሉጥ ምግብታት ወይ ከዓ ፋስት ፉድ ንብሎም ልዑል ሶድየም ስለ ዘለዎም ዘይምውሳዶም ይምከር። ሽኮራዊ ምግብታትን ልስሉስ መስተን ካልሽየም ተመጽኡ ኣብ ኣካላትና ከይተርፍ ዕንቅፋት ስለ ዝፈጥር ከም ሳዕቤኑ ረኽስን ምቅጻልን ኣብ ስርዓተ ኣዕጽምቲ ክፈጥር ይኽእል። ኣብዚ ግዜ መስበርቲ ዓጽሚ ክንዲ ልስሉስ መስተ ማይን ጸባን ብብዝሒ ክንወስድ ይምከር። ኣልኮላዊ መስተ ንምጉዳል ድልዳሊ ዓጽሚ
ብግቡእ ሜታቦላይዝ ንኸይከውን ስለዚ ዕንቅፍ ዋላት መስተ ውሑድ እንተኾነ ኣዕፅምቲ ኣብ ዘቕሙ ዋሕያታት ጉድኣት ስለ ዘውርድ እቲ መስበርቲ ቀልጢፉ ንኸይሓዊ ኣልኮላዊ መስተ ክንሰቲ ኣይግባእን። ካልእ ምትካሕ ሽጋራ። ኣብ ሽጋራ ዝርከብ ኒኮቲን ንሻምብቆታት ናይ ደም ናይ ምጭባጥ ወይ ከዓ ናይ ምሽምቃቅ ባህሪ ስለ ዘለዎ ናብ ኣዕፅምትና ካልኦት ቲሹታትን ዝበፅሐ ኦክሲጅን እኹል ንኸይከውን ይገብር። መፅናዕታት ከም ዘመልክትዎ ኣትከኽቲ ሽጋራ መስበርቲ ዓፅሚ ዘጋጥሞም ንኽሓዊ ዝወስደሎም ግዜ ካብቶም ዘየትክኹ ብክልተ ዕፅፊ ዝነውሐ እዩ። መስበርቲ ዓፅሚ ቀልጢፉ ንኽሓዊ ነብስና ምጥላል ማይ ዝበልዓናዮ መኣዛታት ኣብ መላእ ኣካላትና ናብ ዝርከቡ ዋሕያታት እንተላይና ዋሕያታት ኣዕፅምትን ብግቡእ ንኽበፅሕ ስለ ዝሕግዝ እኹል ማይ ክንሰቲ ይግባእ። ግቡእ ዕረፍቲ ምርካብ እውን ካልእ ተወሳኺ ክንገብሮ ዝግባአና እዩ። ኣብ ኣካላትና ካብ መጉዳእቲ ንምክልኻል ንምሕዋይ ዘገልግሉ ነዝዕታት ወይ ከዓ ሆርሞናት ግቡእ ዕረፍቲ ምስ ዝረኽቡ እዮም ዝያዳ ዝነጥፉ። ስለዝኾነ ክሳብ 7 ሰዓታት ዝኣክል እኹል ዕረፍቲ ክንረክብ ንፅዓር። ክብደት ሰብነት ንምሕላው ልዑል ክብደት ሰብነት ዘለዎም ሰባት ትሑት ክብደት ዓፅምን ምምህማንን ስለ ዘለዎም እዚ ከዓ ብቐሊሉ የጥቅዖም። እዚ ፀገም እዚ ብፍላይ ኣብተን ኣብ ብትከተ ፅግያ ወይ ከዓ ሜኖፖዝ ስቴጅ ዝርከባ ደቂ ኣንስትዮ ዝያዳ ጉሁድ እዩ። ስለዚ መስበርቲ ዓፅሚ ኣብ ዘጋጥመና እዋን ብፍላይ ክብደትና ክንቆፃፀር ኣገዳሲ እዩ።